ፈስቲቫል ቅርዓት ስኒት ኣብ ትሕቲ ዝብል ቴማ ብ25 ሓምለ ብፕረዚደንት ኢሳያስ ኣፈወርቂ ብወግዒ ዝተኸፍተ ሃገራዊ ፈስቲቫል ኤርትራ 2015 ንዕዉታት ዞባታት፣ ትካላትን ውልቀ ሰባትን ብምሽላም ሎሚ 2 ነሓሰ ምሸት ተዛዚሙ። ኣብቲ ላዕለዎት ሰበ ስልጣን መንግስትን ግንባርን ሃገራውያን ማሕበራት ዕዱማትን ወከልቲ ዞባታትን ዝተረኽብሉ ኣብ ቀጽሪ ኤክስፖ ዝተኻየደ ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ናይ መዕጸዊ ቃል፣ ቅንያት ፈስቲቫል ኤርትራ ንምድማቕ ዞባታት ልዑል ምቅርራባት ገይረን ከም ዝመጻ፣ እቲ ዝቐረበ ትሕዝቶ ድማ ብሉጽ ምንባሩ ጠቒሱ፣ ብሓፈሽኡ ተመጣጣኒ ምዕባለ ዝተኸስተሉ ምንባሩ ሓቢሮም። ኣምባሳደር ዘመደ ኣስዒቡ፣ ብተሳታፍነት ኩለን ብሄራት ቅንያት ፈስቲቫል ከምቲ ቴምኡ ሓድነት፣ ብዙሕነት፣ ስኒትን ምክብባርን ዝዓሰሎ ምንባሩ ብምጥቃስ፣ ንመጻኢ ዝበለጸ ምድላዋት ክገብራ ኣዘኻኺሮም። ኣብቲ ናይ መዕጸዊ ስነ ስርዓት ጸብጻባት ዝተኻየደ ውድድራት ብዝምልከቶም ኣወሃሃድትን ኣካየድትን ክቐርብ እንከሎ፣ ጸብለልታ ዘርኣያ ዞባታት፣ ትካላትን ውልቀ ሰባትን ካብ ሚኒስትር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ሽልማትን ወረቐት ምስክርን ተቐቢሎም። ናይ ሎሚ ዓመት ፈስቲቫል ንባህላዊ ብዙሕነትናን ጽባቐ ያታዊ ኣነባብራናን ዘጉልሕ ምርኢት ዞባታት፣ ስነ ጥበባውን ባህላውን ምርኢታትን ውድድራትን፣ ያታውን ዘመናውን ስፖርት፣ ብፍሉይ ንቆልዑ ዝተዳለወ ኣዘናጋዕን መሃርን መደባትን ካልእን ትሕዝቶታት ዝሓቖፈ ብምንባሩ፣ ንስሙር ጻዕርናን ትስፉው መጻኢናን ዘጉልሕ ምንባሩ እዮም ነጋድያን ገሊጾም። ኣብዘን 10 መዓልታት ዝቐጸለ ሃገራዊ ምትእኽኻብ ዞባታት ትሕዝቶአን ብቐንዱ ድማ ዝልለያሉ ጸጋታት ልምዓታዊ ገስጋስ፣ ዝርግሐ ኣገልግሎታት ትምህርትን ጥዕናን፣ ትሕተ ቅርጺ፣ መነባብሮ ህዝብን ካልእን ዘጠቓልል ቁሸት ምቕራበን፣ ከምኡውን ምርኢት ምህዞን ሰንዓን ኣድናቖት ረኺቡ ከም ዝቐነየ ዝፍለጥ እዩ። ሚኒስትሪ ዞባዊ ምምሕዳር ኣመሓደርቲ ሽዱሽቲኤን ዞባታት ኣብ ዝተሳተፍዎ ብ31 ሓምለን 1 ነሓሰን ዘቃንዖ ኣኼባ ገስጋስ መንፈቓዊ ስራሕ ዓመተ 2015 ገምጊሙ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ዘቕረቦ ጸብጻብ፣ ቁጠባ ሃገር ኣደልዲልካ ውሕስነት መግቢ ንምርግጋጽ ዝተሓንጸጹ ዓበይቲ መደባት ንምዕዋት ኣብ ምሕያል ሕርሻዊ ንጥፈታት፣ ህንጻዊ ስራሓት፣ ምዕቃብ ሓመድን ማይን ከምኡውን ኣብ ምምሕያሽ መነባብሮ ህዝቢ ኣተባባዒ ዕዮ ከም እተዓመ ገሊጾም። ብመሰረት ዝወጸ ኣዋጅ ኣጠቓቕማ ጸጋታት መሬት፣ ውሑስ ምሕደራ መሬት ኣብ መላእ ሃገር ብምዕሩይ ኣገባብ ንምትግባር ክስርሓሉ ከም ዝጸንሐ፣ ከም መርኣያ ድማ ኣብ ገለ ዓድታት ከም እተፈተነ ዝሓበረ ሚኒስተር ወልደንኪኤል፣ ማሕበራዊ ፍትሒ ንምንጋስን ርእስኻ ንምኽኣልን መንግስቲ ብቐንዱ ኣብ ስራሓት ዲጋታት ዘሰላሰሎን ዝደፍኣሉን ዘሎ ዕማም ብዕዙዝ ሱታፌ ህዝብን ኣባላት ሓይልታት ምክልኻልን ትስፉው ኣንፈት ሒዙ ከም ዘሎ ኣብሪሆም። ነፍሲ ወከፍ ዜጋ መሰል ተጠቃምነት መሬት እኳ እንተለዎ፣ እቶም ንሕጊ ተማእዚዞም ዝኸዱ ግቡኦም ክረኽቡ እንከለዉ፣ እቶም ንሕጊ ዝጠሓሱ ድማ ዝግባእ ስጉምቲ ከም እተወስደሎም ጠቒሱ ድማ፣ ንነዊሕ ዓመታት ዝቐጸለ ክርክራት መሬት ኣብ ምዕባለ ሕርሻ ዕንቅፋት ይፈጥር ስለ ዘሎ፣ ጉዳያት ኣብ እዋኖም ውሳነ ክወሃቦም ከም ዝግባእ ኣስሚሩሎም። ኣብ መወዳእታ፣ ኣመሓደርቲ ዞባታት ኣኣብ ዞባኦም ብዛዕባ ዝተኻየደ ንጥፈታት ዝርዝራዊ ጸብጻብ ብምቕራብ፣ ሓያልን ድኹምን ጎንታቶም ድሕሪ ምግምጋም፣ ኣብ ዝመጽእ ሽዱሽተ ኣዋርሕ ክስርሓሎም ኣብ ዝግባእ ዛዕባታት ብሰፊሑ ዘትዮም። ኣብ ቱር ደ ፍራንስ 2015 ብዘመዝገብዎ ኣንጸባራቒ ዓወት ሓበን ሃገሮምን ኣህጉሮምን ዝኾኑ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ትማሊ ካብ ኣህጉራዊ መዕርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ንዝተገብረሎም ድሙቕ ኣቀባብላ ምስጋንኦም ገሊጾም። ሄኖክ ፍረሚካኤል። ኣብ ሰጣሕ ጎላጉልን ተረርቲ ዓቐባትን ፈረንሳ ተኣምር ክሰርሑ ዝጸንሑ ኣግማል ቀይሕ ባሕሪ ኣስመራ ኣትዮም ኣለዉ። ንኽብሪ እዞም ጀጋኑ ዝተዳለወ ጽምብል ድማ ጀሚሩ ኣሎ። ተኣማሚነ ተጋኺዱ ሕልመይ ዝደለየ ወኒነ ሰብ ቅያ ኮባልን ንኡሳን ኣሕኒነ ደሚቓ ሰንደቐይ ኣሰይ ተሓቢነ። ካብ 4 ክሳብ 26 ሓምለ ኣብ ዝተሰላሰለ ቱር ደ ፍራንስ ንፈለማ እዋን ተሳቲፎም ስም ሃገሮምን ኣህጉሮምን ዘድመቑ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ስለቲ ዝተገብረሎም ድሙቕ ኣቀባብላ ምስጋንኦም ገሊጾም። እቶም ኣትሌታት ኣብ ሜዳ ባሕቲ መስከረም ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን ማሕበረሰብ ቅድድም ብሽክለታ ብኣሽሓት ዝቑጸር ህዝብን ዝተረኽበሉ ውዕዉዕ ስነ ስርዓት ህዝብን መንግስትን ዝገበረሎም ኣቀባብላ ልዕሊ ትጽቢቶም ከም ዝኾነን ንዝበረኸ ውጽኢት ክጽዕቱ ድርኺት ከም ዝፈጠረሎምን ብምምልካት ንመላእ ህዝቢ ኤርትራ ዮሃና ኢሎም። መጀመርያ፣ ማለት ቃላት እኳ ሓጽረኒ፣ ናይ ብሓቂ ከምዚ ዓይነት ኣቀባብላ ኣብ ደድ ዝተዓወትናሉ ሰዓት ናይ ሎሚ ከዓ ፍሉይ ኣቀባብላ መጀመርያ ክቡር ፕረዚደንት ሃገር ኤርትራ ክቡር ኣቶ ኢሳያስ ኣፈወርቂ እንደ ክቡራት ሓለፍቲ ሙሉእ ምስጋናይ የቕርብ ማለት እዩ። ብዓብዪ ከዓ ኩሉ ካብ ዝነኣሰ ስጋዕ ዝዓበየ ንዓና ንኸሰኒ ካብ ኤርፖርት ትሒዙ ስጋዕ ሕጂ ሙሉእ መዓልቲ ሰኒና ማለት እዩ። ማለት እንድዒ ከይንጋገ ቃላት ከይሓፅረና ብዙሕ ተኣሽሙ ይከውኒ፣ ግን ሙሉእ ምስጋናይ የቕርብ ማለት እዩ። ናይ ብሓቂ ካብ ትፅቢትና ወፃኢ ፀኒሕና፣ ብፍላይ እቲ ቱር ፍራንስ ጀሚሩ ስጋብ ዝውዳእ እቲ ዝግበር ነበረ ኩሉ ኣብ ሲነማታት ዝመፀና ደገፍ ናይ ብሓቂ ካብ ልቢ ከመስግን ይደሊ። በቲ ናትኩም ፃዕሪ ነዚ ሓያል ዝኾነ ውድድራት ኣብ መፈፀምቱ ክንበፅሕ ክኢልና። እዚ ናይ ሎማዓንቲ ኸ ብጣዕሚ ካብ ትፅቢ ወፃእት ማለት እዩ፣ ዘይተፀበናዮም። ካብ ፕረዚደንት፣ ካብቲ ዝተሓተ ኩሎም ሓለፍቲ ሰበ ስልጣን፣ ዓበይቲ መንእሰያት፣ ንኣሽቱ፣ ኩሎም ተቐዳደምቲ ነዚ ዝገበሩልና ድሙቕ ኣቀባብላ ደጊመ ከመስግን እፈቱ። ንኹሉ ኣብ ውሽጥን ወፃእን ዘሎ እንኳዕ ሓጎሰና ዮሃና ይብል። የቐንየልና። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብ ውሽጥን ወፃእን ዝነብር ህዝቢ ብኣንክሮ ክከታተሎ ኣብ ዝቐነየ ቱር ደ ፍራንስ 2015 ኣትሌታት ዳንኤል ተኽለ ሃይማኖትን መርሃዊ ቅዱስን ዘመዝገብዎ ዓወት ዓብዪ ትርጉም ከም ዘለዎ ድሕሪ ምግላጽ፣ ንሃገርኩም ዓወት፣ ንህዝብኹም ኩርዓት፣ ንባንዴራኹም ርዝነት ከተጓናጽፉ ብምብቃዕኩም ተሓቢንና ኢና፣ ተሓበኑ ኢሉ። ኣስዒቡ ኣምባሳደር ዘመደ፣ መንግስቲ ዘድሊ መሳለጥያታት፣ ግቡእ ስልጠና፣ ብቑዓት ኣሰልጠንቲ፣ ብቑዕ መሰልጠኒ ቦታ፣ ሕክምናዊ ኣገልግሎትን ካልእን ንምውዳድ ሓያል ጻዕሪ ክገብር ምዃኑ ብምሕባር፣ ዝምልከቶም ኣካላት ህዝብን ተርኦም ከዕዝዙ ኣዘኻኺሩ። ፕረዚደንት ሃገራዊ ፌደሬሽን ቅድድም ብሽክለታ ኣቶ ኣስመሮም ሃብተማርያም ብወገኑ፣ ኤርትራ ኣብ ናይ ሎም ዓመት ቱር ደ ፍራንስ ብክልተ ተቐዳደምቲ ተወኪላ እኳ እንተላ፣ ብጋንታ ደረጃ እትሳተፈሉ እዋን ርሑቕ ከም ዘይኮነ ኣረዲኡ። ኣብቲ ናይ ምቕባል ስነ ስርዓት ዝተረኽቡ ገዳይም ተቐዳደምቲ ንኤሪና ኣብ ዝሃብዎ ርእይቶ፣ እዚ ዓወት እዚ ድምር ውጽኢት ናይቲ ኣስታት 80 ዓመት ዝገበረ ታሪኽ ዘለዎን ከም ባህሊ ዝሰረጸን ቅድድም ብሽክለታ ምዃኑ ጠቒሶም፣ ብህይወት ከለዉ ነቲ ዝምነይዎን ዝሓልምዎን ዝነበሩ ዓለማዊ ተፈላጥነት ዘለዎ ክብሪ ምርኣዮም ከም ዘሐበኖም ሓቢሮም። ንዓይ ፍሉይ እቲ ብህይወት ኣነ ካብቲ ክጎዮ ዝነበርኩ ዝተሓጎስክዎ፣ ሕጂ ኣብዚ ዕድመ እዚ ረኺበ ምስዞም ደቀይ ከምዚ ገይረ ኣብዚ ምብቃዐይ ሓደ ካብቲ እንድዒ ብተውህቦ ናይ ኣምላኽ ዝመጽእ ነገር ኮይኑ፣ እዚ ነገር እዚ ከዓኒ ርእሲ ኩሉ ንነጻነት ክጎይ ዘይደሊ ሰብ ዋላ ሓደ ኣይነበረን። እዚኣቶም ግን ንነጻነት በቒዖም ከምዚ ገይሮም ከኣ ኣብ ትርጉም ክልውጥዎ ከለዎ ልዕሊ እዚ ዝመስል ነገር ስለ ዘየለ፣ ንሕና ከኣ ብወገንና ነቲ ተሪፉ ዘሎ በብዘለናዮ ከኣ እንተ ደኣ ክስታይ ገርናዮም፣ ንሕና ዝኾነ ልዕሊ ኣፍሪቃ ዘይኮነ ልዕሊ ኤውሮጳ ወጺእና ስምና ኣብ ዝለዓለ ከም ነስምስ ኣይጠራጠርን እየ ማለት እዩ። እቲ ዝመጽእ ሕጂስ ልዕሊ ዳንኤል ክኸውን ዳ እምበር ትሕቲ ዳንኤል ዝኸውን ዝኾነ ተቐዳዳማይ ዝፈቱ የለን። ሕጂ ኩሉ ሲ ድሌቱ ካብዚ ንላዕሊ ስለ ዝኾነ ዋላ ዝጠራጥረኒ ነገር የለን። ወዲእና ኣይኮንናን፣ ክልተ ሰባት ኢና ኣሳቲፍና። ተሰሪሕናሉ ግን ብዝበዝሐ ካብ ክልተ ናብ ሓሙሽተ፣ ካብ ሓሙሽተ 10 ዘይንሳተፈሉ የለን። ብዙሕ ስራሕ ይጽበየና ኣሎ ማለት እዩ። ኩሎም ተቐዳደምቲ እዚ ዓብዪ ሞራል እዩ። ምኽንያቱ እቶም ተቐዳደምቲ ሕልናኦም ንኔው ክኸውን እዩ። ናብ ቱር ዲ ፍራንስ ናብኡ ገጾም እዩ ሕጂ ኩሉ ተቐዳዳማይ። ሒዝናዮ ዘለና ሓላፍነት ከኣ ዝያዳ ድርብ ሓላፍነት እዩ። ሕጂ ካብቲ ዝነበረስ ዝያዳ ሓላፍነት ኣሎ። ነዞም ተጻወትቲ ከኣ ኣዳሊኻ ኣብቲ ውድድር ንምብጻሕ እዩ። ስለዚ ርግጸኛ እየ ኣብ ዝሓጸረ ግዜ ንሕና ብጫ ማልያን ጻዕዳ ማልያን ነጠብጣብ ማልያ ክንዕወት ምዃንና ተስፋ ኣለኒ። እዚ ቅድድም ብሽክለታ እዚ ክቕጽል ተኾይኑ እዚ ዓወት እዚ ክንዕቅቦ ኣለና። ነዚ ዓወት እዚ ክንዕቅቦ ተኾይንና ከኣ ክንሰርሕ ኣለና። እንድሕር ደኣ ተደጋገምቲ መንእሰያት መጺኦም ግን እዚ ዓወት እዚ ናይ ኤርትራ እዩ። ምኽንያቱ እቲ ፖቴንሻል ካብ ሰብ ናብ ሰብ እንዳተቐያየረ ይመጽእ ኣሎ ማለት እዩ። ስለዚ ዓወት ዳንኤል ኮይኑ ከይተርፍ ዓወት ኤርትራ ክኸውን፣ ዓወት ናይ ሓባር ናይ ህዝቢ ክኸውን መታን ተደጋጋምቲ መንእሰያት ክመጹ ኣለዎም። ካልኦት ዓይነት ዳንኤላት፣ ዳንኤል ኩሉ ግዜ መሪሕ ኮይኑ እንዳቐጸለ ከሎ ተካእቲ እውን ብድሕሪኡ እንዳመጹ ነቲ ናይ ዳንኤል ዓወታት እንዳደገሙ ዳንኤል ከኣ ካብዚ ናይ ትማሊ ዝገበሮን ዝለዓለ ዓወት ክበጽሕ ክኽእል ኣለዎ። እዚ እንድሕር ጌርና ኢና ሰሪሕና ታሪኽ ቅድድም ብሽክለታ ከኣኒ እቲ ናይ 80 ዓመት ግብራዊ ክኾነሉ ዝኽእል ኣጋጣሚ ከምዚ እንድሕር ጌርና ጥራሕ ኢና ይብል ኣነ። እቲ ናይ ምቕባል ስነ ስርዓት ንውዕለት እቶም ኣትሌታትን ንሞይኦምን ዘሞግስን ዘንጸባርቕ ጣዕመ ዜማታት ደሚቑ ነይሩ። ኤርትራውያን ተቐዳደምቲ በጺሖሞ ዘለዉ ደረጃ ኣዝዩ ዓብዪ እዩ። ነቲ ደረጃ ዝዕቅቡን ኪንኡ ዝስጉሙን መንእሰያት ምፍራይ ድማ ሓላፍነት ናይ ኩሉ ዜጋ እዩ። ሄኖክ ፍሬሚካኤል ካብ ሜዳ ባሕቲ መስከረም። ኣርሓ ዞባን ኣፍሪቃ ሃገር ማሙቓ ዘይጸዓድ በዓል ድርብ ስሕለት ዋና ሓራ ኤሪትራ ወዲ። ኣንበሳ በዓል ረዚን ውዕለት፣ ተምሳል ፈጢርካለይ ተምሳል ልዑል ክብሪ፣ መመሊሱ ትበርቕ ሃገራዊ ፍቕሪ፣ በዓል ረዚን ውዕለት፣ በዓል ረዚን ሞያ፣ ኤሪትራዊ፣ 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 ጎይታ ሃገራዊ። ሚኒስትሪ ጥዕና ንህጻናት ዝዓለመ ሓድሽ ክታበት ጸረ ሕማም ነድሪ ሳምቡእ ማለት ኒሞንያ ካብ ትማሊ 1 ነሓሰ ብወግዒ ክህብ ጀሚሩ። እቲ ሓድሽ ክታበት ናይ ምሃብ መደብ ሚኒስተር ጥዕና ኣሚና ኑር ሑሴን፣ ወከልቲ ኣብያተ ጽሕፈት ኣህጉራዊ ውድብ ጥዕናን ማዕከን ህጻናት ውድብ ሕቡራት ሃገራትን ኣብ ኤርትራ፣ ከምኡውን ሓለፍቲ ሚኒስትሪ ጥዕናን ምምሕዳር ዞባ ማእከልን ኣብ ዝተረኽብሉ ኣብ ኮማዊ ሆስፒታል ቪላጆ ኣብ ዝተገብረ ስነ ስርዓት እዩ ብወግዒ ተኣዊጁ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ መንግስቲ ኤርትራ ጥዕና ዜጋታቱ ንምውሓስ ኣብ ቀጻልን ዕቱብን ጻዕሪ ከም ዝርከብ ጠቒሳ፣ ቅድሚ ናጽነት 10 ሚእታዊት ዝነበረ ሸፈነ ክታበት ኣብዚ እዋን እዚ 96 ሚእታዊት በጺሑ ምህላዉ ብምሕባር፣ እዚ ድማ ጉሉሕ ኣብነት ናይቲ ዝሰላሰል ዘሎ መደባት ምዃኑ ኣብሪሃ። ክታበት ኪኖ መከላኸሊ ተመሓላለፍቲ ሕማማት ከም መከላኸሊ ንዘይተመሓላለፍቲ ሕማማት እውን እናማዕበለ ይመጽእ ምህላዉ ዝሓበረት ሚኒስተር ኣሚና፣ ኣንጻር መንሽሮ ኣፍ ማህጸን ዝቐንዐ ንጎራዙ ዝወሃብ ክታበት ንምትእትታው ብዕቱብ ይስርሓሉ ከም ዘሎ ሓቢራ። ኣብ ሚኒስትሪ ጥዕና ዋና ዳይረክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብጊድኡ፣ ሕማም ነድሪ ሳምቡእ ብዓለም ደረጃ ካብቶም ቀንዲ ቀተልቲ ሕማማት ምዃኖም ብምብራህ፣ ምትእትታው ናይዚ ክታበት ኣብ ምጉዳልን ምጥፋእን ናይቲ ሕማም ዓቢ ኣበርክቶ ከም ዝህልዎ ጽኑዕ እምነቱ ገሊጾም። ወኪል ውድብ ጥዕና ዓለም ኣብ ኤርትራ ዶክተር ዑስማን ዓብዱል ሙሚኒ ድማ፣ ኤርትራ ኣብ ምውሓስ ጥዕና ዜጋታታ ንእተርእዮ ዘላ ሓያል ጻዕርን ውህደትን ሞጒሱ። ካብ ቤት ጽሕፈት ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ ሚስ ፔሉዚ ታቦርኪ ብወገና፣ ትካላ ኣብ ምዕዋት መደባት ምውሓስ ጥዕና ህጻናት ምስ ሚኒስትሪ ጥዕና ዘለዎ ውህደት ንምድንፋዕ ከም ዝሰርሕ ሓቢራ። ክታበት ጸረ ሕማም ነድሪ ሳምቡእ ሰለስተ ግዜ ዝወሃብ ኮይኑ፣ እታ ቀዳመይቲ ህጻን ምስ ተወልደ ኣብ ሻድሻይ ሰሙኑ፣ እተን ዝስዕባ ክልተ ድማ ኣብ ናይ ኣርባዕተ ሳምንቲ ፍልልይ ብመርፍእ ከም ዝውሰድ ካብ ሚኒስትሪ ጥዕና ዝረኸብናዮ ሓበሬታ ኣነጺሩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ንሳልሳይ ግዜኡ ኣብ መሰልጠኒ ኮማዊ ማእከል ኣስመራ ብማእለማ ከሰልጥነን ዝጸንሐ 18 ደቂ ኣንስትዮ ብ30 ሓምለ መሪቑ። ዳይረክተር እቲ ጨንፈር ኣቶ ዮሴፍ ተኽላይ ኣብ ዘስምዖ ቃል፣ ዕላማ እቲ ስልጠና ኮም ዝሰረቱ ሓያል ናይ ዓያይነት መንፈስ ብምስራጽ ደቂ ኣንስትዮ ብጻዕርን ነብሰን ንክኽእላን መነባብሮአን ንኽመርሓን ምዃኑ ጠቒሱ፣ ብቐጻሊ እቲ ጨንፈር ኣብ ጎነን ደው ብምባል ኩሉ መዳያዊ ሓገዛት ከም ዘበርክተለን ኣነጺሩ። ሓላፊት መሰልጠኒ ማእከል ኮማዊ ማእከል ኣስመራ ወይዘሮ ጅምዓ መሓመድ ኑር ብጊዳ፣ ብቕዕቲ ኣደ ምህናጽ ንመላእ ሃገር ዓቢ ረብሓ ምዃኑ ጠቒሳ፣ እቲ ስልጠና ከም መቐጸልታ ናይቲ በብእዋኑ ንጽጉማትን ኣንስቲ ስዉኣትን ክወሃብ ዝጸንሐ ስልጠናታት ምዃኑ ብምጥቃስ፣ ሰልጠንቲ ንዝቐሰምኦ ሞያ ብግብሪ ክሰርሓሉን መነባብሮአን ከመሓይሻን ኣዘኻኺራ። ተመረቕቲ ብጊደአን ንዝተዋህበን ስልጠና ብዝግባእ ተጠቒመን ኣብ ረብሐአን ከም ዘውዕልኦ፣ ኣብተን ተሓጺሩ ከይተርፍ ድማ ተመክሮአን ናብ ካልኦት ከም ዘሰጋግራ ኣረጋጊጸን። ኣብ መወዳእታ እቲ ማእከል ንተመረቕቲ ንነፍሲ ወከፈን ናይ ማእለማ ማሽን ሂቡ።